ወይከ ፈተኽ፣ ፈተኽ ዘይብል ወለዶ፣ ዓቕሊ ተሓንጊጡ ንቕድሚት ዝምርሽ ሽግር ዘይኸብዶ፣ ጽንዓት ተቐቢሉ ሕድሪ ተሰኪሙ፣ ኣብ ዝኾነ ኩነት ዓደይ ዓደይ ዝብል ተባዕ ከም ቀደሙ። ከይሰተየ ዝረዊ ብጥሙዩ ጽጉብ ስስዐ ዘይናቱ ብዘለዎ ዕጉብ፣ ኣእራፍ ዘፍሪ ኣሽሓት በላሕቲ፣ ማሕለኻ ዕቡያት መርዚ ናይ ትምክሕቲ፣ ትረት እምኒ ዓረ ተሞርኪሱ ሓቂ፣ መዋእሉ ኣብ ሓዊ ዝፍተን ከም ወርቂ፣ ሸብረኽ ዘይኣመሉ ዝመጸ እንተመጸ፣ ብዘይካ ንዓወት ንሽንፈት ዘይሕጸ፣ ኣብቲ ጎቦ እምባ፣ ኣብ ሽንጥሮ ሩባ፣ ኣብቲ ዓቐብ ግድሚ፣ ኣብቲ ቁልቁል ጉህሚ፣ ኣብ ገጠር ከተማ ዓለም ብዓለሙ ስሙ ዝገነነ፣ በዓል ሰፊሕ ያታ ታሪኽ ዝወነነ፣ ምንም ከይሓርበቶ ቃንዛ ተጸሚሙ፣ ምስ መዓት መከራ ሕሰም ተሸኪሙ፣ እዚ ህዝቢ ባዕሉ ከምቲ ናይ ትማሊ ሎሚ ከም ኣመሉ፣ ኣንጻር ኣሃዳውያን ክሳዱ ኣቕኒዑ፣ ኣብ እምነት ውድቡ ኣብ መትከል ጸኒዑ፣ ዓይኑ ከይከደነ ንጻት ከየዕረፈ፣ ብለማጽ መልሓሶም ከይተሸራረፈ፣ መዓንጣኡ ኣስጢሙ ተሪሩ ብዕሊ፣ ሕዚ እውን ክድገም ታሪኽ ኣቦታቱ ውዕሎ ናይ ትማሊ፣ ወይከ ፈተኽ ኢሉ ጸገም ተወንዚፉ፣ ሽግር ተቐኒቱ፣ ሓድሽ ምዕራፍ ታሪኽ ብወነ መስሪቱ፣ ዘንበልበል ከይበለ ከምቲ ኩሉ ግዜ ዓወት ተደሪሩ፣ ሓይልታት ትምክሕቲ ከብዶም ተቖሪጹ ጫፍ ብልሑ መስኪሩ። ተረፍ ናይ ደርጋውያን ሰላም ትግራይ ሪኦም ከብዶም ተሓምቲሉ፣ እንታይ ዘይተገብረ እንታይ ከ ዘይበሉ፣ ኩሉ ዓይነት ሽርሒ ተፈቲኑ፣ ህዝቢ ኣብ ልዕሊ ህዝቢ ክወፍር ተሃቂኑ። ኣሰሩ ዘየለ እቲ ዝጥርንፍ መስመር ናብ ዝኸደ ይኺድ ኢሎሞ ንደመር፣ ሓድሽ ፍልስፍና ኣስፋሕፊሖም ቴማ፣ ማእከሉ በንቂሮም መደመረ ኣርማ፣ ከም ዘየለ ገይሮም ኮኾብ ማዕርነት እቲ ዋና ገጹ ልክዕ ከምቲ ርእሶም ማእከሉ ለሚጹ፣ ቀመር ከይፈለጡ ከመይ ከም ዘስልሑ ተደመር እንትብልዎ እናተመክሑ፣ እንተ ንሱ ጽንዓት መተርኣሱ፣ ምስ ዝነፈሰ ከይነፈሰ፣ ምስ ዝነፈሱ ከይነፈሰ፣ ምስ ዝቖረዩ ከይሓንከሰ፣ ብተንኮል ደርጋውያን ከይተዳህለለ፣ ዝለል ክብልዎ ከይዘለለ፣ ሜላ ኣካይድኡ ከመይ ከም ዝድመር፣ ኣየናይ ምዃኑ እቲ ጽፉፍ መስመር፣ ኣስተውዒሉ ብልቢ፣ ኣርእይዎም ብደንቢ። ካብ ቀደም ኣትሒዙ ኣብ ርእሲ ምድሓዱ ኣብ ዘየለ ቁጽሩ፣ ምእንተ ውጽዓት ሽዑ ተቐኒሱ 60,000 ገቢሩ፣ ማዕዶ ከይረኣየ ካብ ባዕሉ 100,000 ኣካል ኣጉዲሉ። ዝባኑ ቀይሩ ብራና መጽሓፊ ልክዕ ከም ሰሌዳ፣ በረኻታት ትግራይ ከም መምሃሪ ሜዳ፣ ጸፈፍ እናበለ ረሃጹ እናፍሰሰ፣ ዳሕራይ ተደሚሩ ዕቡያት ኣግሊሉ ውጹዕ እናሓወሰ፣ ብኣሽሓት ጸገማት ልቡ ከይባህነነ፣ ገሊጹሎም ኩሉ ምድማር ሓሊፉ፣ ኮላይ ተራዊሑ ሓደ ከም ዝኾነ። ዝፈልጡ ዘይብሎም ጉራ እናነፍሑ፣ ንኸሰኩንዎ ከም ከልቢ እናነብሑ፣ ካብ ህዝቡ ንላዕሊ ከይረኸበ ሕልፊ፣ ተጠቒሙ ይብሉ ንግሆ ይኹን ምሸት ሓሲቦም ከም ደርፊ። በዚ ከይሰክሑ፣ ትግራዋይ ክርገጽ እናተመክሑ፣ ጉዕዞ እቲ መስመር ውጽኢት ናይ ቃልሲ፣ ፍትሒ ክሒዶሞ ስርዓት ዲሞክራሲ፣ ንኹሉ ረሲዖም ከም ዘይተተግበረ፣ ጸልማት ዘመን ኢሎም ኣጋፊሖም ወረ፣ ሚስጥር እቲ መስዋእቲ ዋጋ ከይገመቱ፣ ዘመን ብብርሃኑ ዓይኖም ተዓሚቱ። ጠቕሊልና ክንዓኑ ዘመተ ጀሚሮም፣ ብሰማይ ብምድሪ ታሕቲ ክነቑጡና ክጭብጡና ሓሊሞም ብቐትሪ። ባዕሉ እቲ መንግስቲ እቲ ላዕለዋይ ኣካል ናብ ስልጣን ዝወጸ፣ ሕጊ ኣኽቢረ ይብል ሕጊ እናረገጸ። ጫፍ ክኣት በጺሖም ተንኮል እናፈሓሱ፣ ብዓሌት ሃይማኖት እናቆራረሱ፣ ጣልቃ እናኣተዉ ስርሖም ተወሪሱ ሽማግለ ዓዲ፣ ህዝቢ ክጎሳቆል ብኸብዱ ክታለል ተዓጽዩ መንገዲ። ዜጋታት ኣብ ዓዶም እናተፈናቐሉ ጥራሕ ኢዶም ቀርዮም ንብረት ተቓጺሉ፣ በደል ከይበደሉ ብዘይ ምንም ጌጋ፣ ብሄሮም ተፈልዩ ኮይኖም ካልኣይ ዜጋ። ኣብ ክንዲ ዝሕብሐብ ዝዓቢ ሓንቂቑ፣ ናብ ትምህርቲ ክኸድ እምኒ ተኾሚሩ መሕለፊ ስኢኑ ህጻን ተጨኒቑ፣ ደረጃ ክበጽሕ ሃገር ክርግሆም ክንዲ ዝሕግዙ፣ ፊደል ከይተምሃረ ዓሌት ኣቑጺሮሞ ሓረግ እናመዘዙ። ሓሶት ተደጒሉ ጠፊኡ ሓቅነት፣ ዩኒቨርሲቲ ባዕሉ ድፋዕ ተቐይሩ ማእከል ናይ ጦርነት፣ ጻማ ከይረኸበት ኣዶ ደም ነቢዓ ኣንጀታ ቆሲላ፣ ኣብ ክንዲ ምሩቓት ኬንዳ ተጠቕሊሉ ሬሳ ተቐቢላ፣ ጸሓይ ከይዓረበት መሬት ጸልሚትዋ፣ ወላድ መኻን ኮይና ሞት ክፋል ኣብራኻ ብዓይና ክትርኢ ብርካ ጠሊምዋ። ጓሓት ምሸት ጭንቂ ህዝቢ ተወዲኡ፣ ሓድነት ብሄራት ኣሰሩ ጠፊኡ፣ እዚ ከይኣኽሎ ሓድሽ ኣካይዳ ስልቲ ተሓንጺጹ፣ ባንዳታት የዋፍር ዓዲ ክብጽብጹ፣ ስልጣን ክቆጻጸር ዝቃወም ዘይብሉ መደመር እናበለ ኣሽሓት ኣጉዲሉ፣ ክምስምስ እናበለ ዝማኑ ማሚቑ፣ ምስትውዓል ኣብይዎ ሓንጎሉ ዓሪቑ፣ ብዘይ ምንም ፍረ ፍቖዶ ጎደና ያሒት ሰብ ወዲቑ። ናይ ኣሽሓት ህይወት እናተቐጠፈ ንሱ ኸዓ የምስል ኣብ ደገ ይዝናነ እንከይተሰከፈ፣ ምኽንያት ዘይብሉ ሚስጥር ገበናቱ እንከይተመርመረ፣ ህዝቢ ይንገላታዕ እስር ቤት ክኣቱ ብሄሩ ይጻረ። ድንበር ከይተኸፍተ ዶባት ተሸጊጡ፣ ምስ ጎረቤት ሃገር ሰላም ጌርና ይብል ወንበር ተቐሚጡ። ዓዲ ኣሽቆልቂላ በዚሑ ሓደጋ፣ ብስም ህዝቢ ይሽቅጥ መንነት ወሪዱ ናብ ዋጋ ዕዳጋ። ልባ ጠፊእዋ ሃገር ተሓሚሳ፣ ፈቖዶ መንገዲ ተኾልሲሱ ሬሳ፣ ብልጽግና ይብል ብተግባር ዘየለ ብኣፍ ናለፍለፈ፣ መሕነኺ ዘይብሉ የንብብ ዘይተጻሕፈ። ሃገር ከይዓበየት ከይለወጠ ዓቕሙ፣ ህዝቢ ከይመረጾ ብልጽግና ኣቢሉ ቀይርዎ ስሙ። ወዲ ሰብ በሪሱ ዕላማ ዘይብሉ፣ ንምእማን ዘጸግም ማእከል ኣደባባይ ንቁልቁል ዝኣፉ ፍጡር ተሰቒሉ። ንኽብሪ ሃገሮም ክንዲ ዝተሰለፉ ሰበ ስልጣን ሃገር ኮላይ ኢንጂነራት ቀታሊ ዘይፍለጥ ህይወቶም ሓሊፉ። ብሉጻት መሪጹ ባዕሉ እናቐንጸለ፣ ሓሶት ተጎልቢቡ ኣመል ቆጺርዎ ገድሎም ኣንገደለ። ኣብ ክንዲ ዝሃንጽ ዓዲ ምቅናዑ ጨብረቕረቕ ናበለ ብደም ሰብ ጨቅዩ ኣእዳዉ በኪዑ። ባዕሉ እናወቕዐ ነጋሪት ናይ ኲናት ስልቲ እናሓንጸጸ፣ ዓዘር ቆዘር ይብል ናብ ካልኦት የላኽኽ ዘይኸውን መልሲ ሕቶ ከየድመጸ። ከንቱ ኣትሪፍዎ ረሃጽ ተወለድቲ ኣባይ እውን ኮይኑ ገዝሚ ተበለጽቲ። ህዝቢ ተረፍሪፉ ትካላት ናይ ልምዓት ክንዲ ዝወደሙ፣ ኣቦ ሰላም ኢሎም ኖቤል ተሸሊሙ። ህዝቢ ከይመረጾ ኣብ ስልጣን ክሓጊ ምኽንያት ፈጢሩ ድምጺ ህዝቢ ዓፊኑ ጥሒስዎ ሕጊ። እንተተሓተተ መልሲ ምስ ሰኣነ ኣፉ ተለጒሙ፣ ኣብ ቤት ምኽሪ ኣትዩ እናበለ ይውዕል ሕጊ ተተርጒሙ። ዝቃወም ዘይብሉ ዓትዒቱ ክገዝእ ትእዛዝ ወሪድወን ሚድያታት ኣዊጀን ትግራዋይ ክጠፍእ ተዳልዩ ኩሉ ዶኩመንተሪ ፊልሚ ፈጠራ እናንበበ ውዒሉ ክሓሚ። ንሓቂ ደጊፎም ክንዲ ዝተዛረቡ ምሕረት ገዲፍዎ ቤት ፍርዲ ኣእልይዎም ፖለቲካ ፓርቲ ንኹሎም ኣኪቡ ሕጊ ተኸቲሎም ክንመርጽ ተበሉ ስጉምቲ ክወስድ ክፍክር ውዒሉ። ብሰማይ ብምድሪ ህዝቢ ከቢብዎ ምኽንያት ስኢኑ ዓቕሊ ጸቢብዎ ሓቂ ከይፍለጥ ክሽፈን ሽጣራ ጉያ ጉያ ይብል ሓንሳብ ናብ ግብጺ ሓደሻብ ናብ ግብጺ ሓንሳብ ንኤርትራ። ተንኮል ምስ ሰኣነ መሐመሲ ስልቲ ቁም ነገር ከይሓዘ ኣኪቡ ይውዕል ፖለቲካ ፓርቲ ፈተኽ ምስ ሰኣነ መውጽኢ ኣፍ ደገ ሓንሳብ ናብ ኣዕራብ ሓንሳብ ኣሜሪካ ይወጽእ ንደገ። ቃል ዝኣተወሉ ባዕሉ ዝገለጾ ኣፍ ኣፍ ልጓም ኮይኑ ውሳነ ወሲኑ ሚድያታት ክዕጾ ባዕሉ ዝፈሓሶ ባዕሉ ዝኣሞቶ ህዝቢ የደናግር ኣምሲሉ ይዛረብ ወያነ ገይራቶ። እቲ ጽቡቕ ዝበሎ መልሓሱ ኣልሚጹ ናይ ባዕሉ የምስሎ። እንተኸፊኡ ግን ሕልኽልኽ እንተኢሉ ነገር ተመጺጻ ጥውይውይ የብላ ናብ ወያነ ገጻ። ሓድነትና ክብተን ክንከውን ክልተ ቋንቋና ይዛረብ ክንኣምኖ ምእንቲ ትግራይ ትግራይ ይብል ኣፉ እናኸፈተ ንውልቅኡ ጥቕሚ ህዝቢ እናባልዐ ውዲታት ጠንሲሱ ህወሓት ገይራቶ ናበለ ይሕሱ። እዚ ከይኣኽሎ ዓምጺጹ ክገዝእ ክኸውን ዝበሎ መሰልና ከልምስ ብዋጋ ዘይትመን ህይወት ዝተኸፍሎ ሕጊ ተኸቲሉ ክንመርጽ ተበለ ህዝቢ ከም ቀደሙ ናይ ኣቦ ኮይንዎ ርእሱ ተበጽቢጹ ኣዝዩ ሓሚሙ። ብእኩይ ተግባሩ ፍጹም ከይሓፈረ መስዋእቲ ትማሊ ሕሉፍ ከይዘከረ ሕዚ እንተመሪጹ ህዝቢ ክረግፍ እዩ ክረሸን ውላድኩም። ሕገይ ተኸተሊ ኣደ ትግራይ ስምዒ ተዘይኮይኑ ግና ንብረት ከይቃጸል ህይወት ከይቕጠፍ ዳሕራይ ከይትነብዒ ይኾን ዶኾን ኢሉ ብዙሕ እናለፍለፈ ከምዚ ኢሉ ፈኪሩ እንከይተሰከፈ። ህዝቢ ትግራይ ድማ ልክዕ ከምቲ ቀደም ከምቲ ናይ ፈለማ ሕሉፍ ታሪኽ እናሓበረ ከምዚ ኢሉ መሊስሉ ብተግባር እናምሃረ። እሞ ንሕና ዘይንስኮን ብፈከርቲ ወዮ እኮ ሓሊፍና ኣብ ርእስና እናዓንደረ ጠያይቲ ሸብረኽ እንተይበለ ኣብ መትከል ረጊጹ ምንም ከይሓርወቶ መራሕቱ መሪጹ ድምጺ ህዝቢ ስዒሩ ሽንፈት ተቐቢሉ ነገር ዓቕሊ ጽበት የጨረቃ ምርጫ እናበለ ውዒሉ። ብቋል ፍረ ጻዕሮም ባምባጣ እንትውረር ቁንጣሮ ከይበልዑ ዓይኖም ደም ሰሪቡ ምእማን ሸጊርዎም ሓረስቶት እናነብዑ እንተ ንሱ ግና ናይ ህዝበይ ገደሶን ምዝንናይ መሪጹ ፈቐዶ ጎደና። ብሕማም ብጥሜት ትግራይ ክትጠፍኣሉ ሓገዝ ናይ ወጻኢ ኮላይ ናይ ባዕልና በጀት ተኸልኪሉ ማእለያ ዘይብሉ ሽርሒ እናሓንጸጸ ውጽኢት ተንኮሉ መልሲ ምስ ቀበጸ ሳዕቤን ውጽኢቱ እንታይ ከም ዝኾነ ከይሓሰበ ኣስፊሑ ክላሽን ዓቲሩ ንጹሃት ክቕንጽል ናብ ኲናት ኣምሪሑ። እንተ ንሕና ኩሉ ተመኪቱ ወይ ከፈተኽ ኢልና ከይተሳኽዐሉ ዝገበረ ገይሩ ሕንከት ተጎልዩ ዳግማይ ተዳዒኹ ብበትሪ ሓድነት በትሪ ናይ ተጋሩ ንኸንበርክኸና ብዙሕ እናሓሰበ ዋላ ምስ ሓሽከሩ ተንኮል ተኣነበ ዓዲ ነፈርቲ ዋላ እንተደብደበ ህዝብና ተቢዑ ሻላ ዝተረረ ብደገን ወጻእን ሳላ ዝሓበረ ርኢናዮ ድሮ ባህጎም ከይሰመረ ትምኒት ናይ ጸላእታ ሕማም ተመኪቱ ዋላ እውን ኣንበጣ ትግራይ ተዓዊታ በትሪ ዓቕራም ህዝቢ ሰሙን ከይገበረ ምኽኣል ስኢንዎ ከም ወየ ኣመሉ ምህትፍታፍ ጀሚሩ ዓቕሉ ጸቢብዎ ብደቃ ኮሪዓ ተሓቢና ትግራይ መተካእታ ፈንቅል ኣሽሓት ደብሪጻት ተወሊዶም ዳግማይ ዋላ ንቐጻሊ ሎሚ ከም ትማሊ ጽንዓት ተሓንጊጥና ሕማም ንምክቶ ዋላ እውን ጸላኢ ኣብ ኢድና ተኣትዩ የብሉን መውጽኢ ንሓብር ንሰምር ንምክት ንዕጠቕ ወይ ከፈተኽ ወይ ከነቕነቕ። የቐንየለይ።